ተዓዘብትና፣ እምበኣርከስ ንሎማዓንቲ ብዛዕባ ቅጽል ወይ እውን what is an adjective፣ ቅጽል ብትግርኛ ማለት እዩ። ብዛዕባ ቅጽል ኣርእስትና ክኸውን እዩ። ኣድጀክቲቭ ማለት ቅጽል ማለት እዩ። እንታይ እዩ ትርጉሙ? ወይ እውን ቅጽል ክንብል ከለና ብሓፈሻ እንታይ እዩ? ብትግርኛን ብእንግሊሽን ዝተሰነየ ኣለና። Adjectives provides details about people, place and things። ኣድጀክቲቭስ ክንብል ከለና ብሓፈሻ ቅጽል ማለት እዩ። ብዛዕባ ሰባት፣ ቦታታት፣ ብዛዕባ ኩሉ ዝሽፍኖ ነገራት፣ ሰባት፣ ነገራት፣ ብዛዕባ እዚኦም ኣሰንዩ ዝነግረና፣ ብጥልቀት ኣሰንዩ ዝነግረና ኣድጀክቲቭስ ወይ እውን ቅጽል ኢልና ንጽውዖ። We use adjectives to alter nouns or pronouns። ከም መሰነይታ ወይ እውን ከም መስመዪ መጸውዒ ንስምን ኣብ ክንዲ ስምን ወይ እውን ኣዋጃትን ንጥቀመሉ ማለት እዩ። ብትግርኛ ትርጉሙ ኣለና። ገለ ክፋል ኣብ ዘረባ ወይ እውን ኣብ ሙሉእ ሓሳብ፣ ሙሉእ ሓሳባት ክንሰርሕ ከለና ኣብ እንግሊሽ ኩሉ ግዜ ንኣድጀክቲቭስ ንጥቀመሎም ኢና። ወይ እውን ሰዋስው ኣለና፣ ሓረጋት ኣለና። ኣብ ስምን ኣብ ክንዲ ስምን ኣልተር ዝገብሩ ዝሰምዩልና ቃላት ወይ እውን ሓረጋት ኣለውና ኣብ እንግሊሽ ማለት እዩ። ስለዚ እዚኦም ቃላት እዚኦም እንታይ ኢልና ንጽውዖም? ቅጽል። So we have so many different types of adjectives። ዝተፈላለየ ክፋላት ናይ ኣድጀክቲቭስ ኣለና ክቡራት ተዓዘብትና። ገለ ካብኦም ንሎማዓንቲ ክንርኢ ኢና። Adjective, question adjectives or asking adjectives and example adjectives ክንርኢ ኢና። ብዛዕባ ንሕቶታት ዝምልከት ቅጽል፣ ብዛዕባ ሕቶታት ዝሓተና ቅጽል ክንርኢ ኢና። ብዛዕባ ሕቶታት ዝሓተና ቅጽል ማለት we can usually identify an adjective by asking specific question like how many, what color, which one or what type። እምበኣርከስ ብዛዕባ question adjectives ክንዛረብ እንተኾይንና ወይ እውን asking adjectives ክንዛረብ እንተኾይንና ኩሉ ግዜ እዚ ክፋል ናይ ቅጽል እዚ ኩሉ ግዜ ብዛዕባ ሕቶታት how many ክንደይ እዮም፣ what color ኣየናይ፣ እንታይ፣ እዞም WH ንብሎም ኣለዉ ብእንግሊሽ ሓቀይ፣ why, what, how, where፣ እዚኦም ቃላት እዚኦም ስፔሲፊካሊ ኣይደንቲፋይ ድገብረልና ወይ እውን ብልክዕ ድገልጸልና፣ ጥልቕ ኢሉ ድገልጸልና፣ ድሓተና question adjectives ወይ እውን ቅጽል ሕቶ፣ ናይ ሕቶታት ቅጽል ኢልና ንጽውዖ ማለት እዩ ብትግርኛ። ስለዚ ናይ ሕቶታት ቅጽል ብዛዕባ ክንደይ እዮም፣ እንታይ ዓይነት ሕብሪ ይውንን፣ ኣየናይ እዩ ንኽንፈልዮ ማለት እዩ፣ which one is፣ ኣየናይ እዩ፣ ወይ ከዓ what type፣ ኣየናይ ክፋል እዩ ይፈልየልና ማለት እዩ። ኣብ መንጎ እዞም ሕቶታት እዚኦም ፍልልይ ኣሎ፣ ኣዝዩ ብጥልቀት ፍልልይ ኣሎ። ነዚ ዝገልጸልና እንታይ ኢልና ንጽውዖ? Question adjectives ወይ እውን ናይ ሕቶ ቅጽል ኢልና ንጽውዖ ማለት እዩ። ኦኬ፣ ኣድጀክቲቭ ኤግዛምፕል ኣለና። ናይ ኣብነት ኣድጀክቲቭ ኣለና። ናይ ኣብነት ቅጽል ኣለና። ኣብ እንግሊሽ ኩሉ ግዜ ቃላት ወይ እውን ናይ ኣብነት ቃላት ክንጥቀም እንከለና ብመወዳእታ ወይ እውን ኤንዲንግ ንብሎም ቃላት ኣለዉ። በቶም ናይ መወዳእታ ቃላት ንፈልዮም ማለት እዩ። ንኣብነት able። Able ሕጂ ብምንታይ ተሰምያ ኣላ? ስላሽ ጌርና ብል፣ able ምስ ኣደማምፀኦም ማለት እዩ። Credible፣ credible ሕጂ እዚኣ ስላሽ ጌርና BIBLE ክንጥቀመላ ንኽእል ኢና። Achievable። ብኤብል ድውድኡ ቃላት ኣብዚ ኣለዉና። ናይ ኣብነት ቅጽል፣ ናይ ኣብነት ቅጽል ብኤብል ድውድኡ ኣብነት ኣብዚ ኣለዉና። ሓረጋት፣ ወይ እውን ቃላት ኣለውና። ሴንሲብል፣ ሪማርከብል፣ ሆሪብል፣ ኣኑዋል እዚኦም ብኤብል ዝውድኡ ኢልና ንፅውዖም ማለት እዩ። ኣብ እንግሊሽ ንሎማዓንቲ ኣብ እንግሊሽ ክልተ ክፋላት ቅፅል ርኢና። ንሳቶም ከዓ ናይ ሕቶ ቅፅልን ናይ ኣብነት ቅፅልን ኢልና ንፅውዖም ማለት እዩ። ስለዚ ክቡራት ተዓዘብትና ናይ ሎማዓንቲ ርእስትና እዚ ክትርእይዎ ዝፀናሕኩም ይመስል።